زي راديو دمس أمريكا يو بعسران كلتن بعسران حموشتن بسالاسان حدن متر باند ساتلايت فيو عسران أربعتن بإنترنتن فيسبوكن كابسونك ساب عربي كاب ساعات أربعتك ساب أربعتن فرقان ويكاب ساعات عسرته ساب عسرتن فرقان كل الشعب مشات زم حلالفو مدب قانقوا تقرينيا حزي جميرو كما يتمسيو زي خبركم سمعتي نايلوم معنتي سولوس تشعات تقمتي كلتشن 14 وي 10 تشعات تقمتي كلتشن 20 حدن ادب زت انا اقربكم قبر مدنيه زينا بمقدم سمويا طعنا بكتما مقاله زكايد وصل في كتابه كوفيد 19 بزعبا جنرال كولين باورن ترالو تحسسات كنا قربالكم هنا مدب امريكانا وون تقربوا لنا كل مسانا صنحو فلما جن زينا حيزرلو بتر سلطانيو سلام تنا يبصحكم كبرات علتاو زينا هنسمعكم اب مقاله تግራይ ትማሊ ዝተፈጸመ ደብዳብ ነፈርቲ ኣብ ወረዳ ኣንደርታ ጣብያ መሶቦን ከተማ መቀለ ከባቢ ዕዳጋን ምክያዱን ብውሕድ ክልተ ሰላማውን ሰባት በትመጥቃዕት ከም ዝሞቱን ወኪልና ካብ መቀለ ጸብጺቡ ነይሩ አገልግሎት ዜና ፈረንሳ ግን ቁጥሩ ሞታት ናብ 3 ክብ አቢልወሎ ወሃብ ቃል ሕብራት ሃገራት ነቲ መጥቃዕቲ ኣዝዩ ዘተሓሳስብን ሲቪላዊ ህይወት ዘጎሳቁልን ክብል እንከሎ ወሃብ ቃል ክፍል ወፃ ጉዳያት ኣሜሪካ ኔድ ፕራይስ ኣብ ትግራይ ብዘጓን ዘሎ መግሃስታት ሻቅሎትና ይዓበሎ ክብል ገሊጽወሎ ወሃብ ቃል ፌደራላዊ መንግስቲ ኢትዮጵያ ለገሰትሉ እቲ መጥቃዕቲ ብመንግስቶም ከም ዘይተፈጸመ ناقرقلوت زينا رويترز تمالي حبيرهم نيرهم أقرقلوت زينا إثيوبيا إيزي بوغانو تمالي أوغ عونا فيسبوك قاسو أبزو صحف جن تدبداب نفرتي كم فانا زعمسلو ناي ميديان إنسا تاورن مسارحن العما زنت أصارة كم تنبرن تتلقو بعوة تفتسيمو كبل أسفيرو نيرو اتمقلت صوتيغو هاي الأيار إثيوبيا أبزفت سمو دبداب نسوهان زيغاتات كيو قدو العلت نكاغا خمس تقابرن إذا دما بزتساخع مقدي كم زتفتسمن تغيسو نيرو أكابي حق داج نأرتراوي أزواري زي حقاوي سابات كدان زكاريا سابت مريم أبزرزر أزيوم تدليتي سابات أكاتيتو بقبن قلبت مزوار سابات كفصو كم زدلي أفليتو كدانا ناب أوروبا خساقرو يفتنون نزنابرو سدتنياتات أب مخازينو ليبيا آتمي ومن غريف ومن بزبل زقرابو خسي أبيت فردي إثيوبيا مولو عدمان كأسر كمز فردو زكاريو انتخونا دحرناي حاد عمود مأسرتي كابت مأسر سفرا عمليتيو كدانا أبزوان زي حلواتو أي فلتن بمسارة عقاب حق الداج تكال كدانا لأرتراويان أنكلابيتو جنزب مزميزو جوايا فتسيمون بصوتا أنويرون زبل كسي قريب والله تعقاب حق وسيخو سدتنياتات أب ليبيا أبزساقي الأوغن أب نيزرلاند زنبرو أولات بيتسوهم دما زرفا جنزب يفتسومم نيرو يبل أفريكا كاب كالوت أهقورات بزقل تفناري توعي كمزلاز تقصى حدش مصنعتي اتأهقور نتحدش كونتات نملمات فاينانساون تكنولوجيكاون دقف نغقبر الله أتحساسيبو أفريكا كاب هزب عالم 10 مئتاوي زحازت كوينا كلا أبخلت كونتات أير زلو أبسحيت كنا تحتي 4 مئتاوي إيو التريبورت وسيخو متن هفاي لوات كمزلو متن وعي يوسخالو بدرجة عالم دما كونتات أير يبلاشو اللو يبل وانا صحافي محبر ميترولوجي عالم بيتري رألاس كزار بقلو عمت راح بدرجة عالم 700 عبيت حماق كونتات أير زبقسوم حادقاتات كم زقوانفو فرقم وحجات كبيد الزنابن دركن كم زخونون تغيص الله يونايتد ستيتس نتي تشاينا تقبر زلا وتهدراو زلا بقربات كتاتلو كم زلا منستر مكالاخل أمريكا لويد أوستن قاليصوم نسوم صوصي حبريتا أيهابون انتغونا بيجينغ كدمي كالتورحي نهايبرسونيك ميسايل فتنة بمقبر وتهدراو جوادا متنخار كم زجمرت تنتنتي يزاربو ኣብ ቲቢሊሲ ጆርጂያ ምስ ሪፖርተራት ዝተራኸቡ ኣሜሪካ ወተሃደራዊ ላዕለዋይ በዓል ስልጣን
ቻይና ኣብ ጎደና ግስጋሴ ከም እትርከብ ከምኡውን ትገብሮ ዘላ ወተሃደራዊ ምረሻ መዘራረቢ ሻቅሎት ክኾን ከም ዝኽእልን ኣይከወሉን። ጋዜጣ ዘ ፋይናንሻል ታይምስ ብወገኑ ቻይና ተሸካሚ ኒውክሊየር ዓረር ሃይፐርሶኒክ ሚሳይል ዝሓለፈ ነሓሰ ድሕሪ ምፍታና ንወተሃደራውን ስላያውን ማሕበራት ኣሜሪካ ሃንደበት ኮይንዎም ኣሎ ይብል። ትማሊ ሶኒ መግለፂ ዝሃበት ቻይና ግና ሃይፐርሶኒክ ሚሳይል ኣይፈተንኩን ቅድም ኢሉ ኣብ ስራሕ ንዝነበረ መንኮርኩርሁ ኣየ ኣወንጭፈ ትብል። ሰሜን ኮርያ ካብ መርከብ ውጊ ውሽጢ ባሕሪ ቦሊስቲክ ሚሳይል SLBM ከም ዝፈተነት ተፈሊጡ። እዚ ኣብ ውሽጢ ሓደ ወርሒ ንካልኣይ ግዜ ዝተኻየደ ፈተነ ምዃኑ እዩ። ብመሰረት እዚ ኣብ ወሽመጥ ኮርያ ናይ ኣፅዋር ውድድር ይጋፋሕ ከም ዘሎ ሓባሪ ኮይኑ ኣሎ። ሰሜን ኮርያ ሎም ዘበን ጥራሕ 8 ግዜ ከበርቲ ኣፅዋራት SLBM ይብልዎ ኣካይዳላ። እዞም ይዝረበሎም ዘሎ ዓይነታት ከበርቲ ኣፅዋር ብቐሊሉ ካብ ሓደ ስፍራ ናብ ካልእ ስፍራ ምግዓዝን ምኽዋልን ዝከኣሉ ዓይነታት ኣፅዋር እዮም። ሰሜን ኮርያ ንፈተነ ቦሊስቲክ ሚሳይል ዝፈጸመትሉ ግዜ ምስታ 28,000 ወተሃደራት ኣሜሪካ ዝሰፈሩላ ደቡብ ኮርያ ኣብ ውሽጢ 2 መዓልትታት መንኮርኩር ናብ ህዋ ንምውንጫፍ ኣብ ዝተቐረበትሉ ግዜ ተገጣጢሞሎ። ኣብ ሃገረ ህንዲ ዝወቕዐ ከቢድ ዝናብን ዝሰዓበ ውሕጅን ንገጠራት ፀራሪግወን ጎደናታት ዓብለቕለቕ ኣቢልዎ ብውሑድ ን22 ሰባት ቀቲሉ ኣሎ። ብመሰረት ዝበፅሐና ዜና ሚድያታ ሃገር PTI ከም ዝጠቐሶ እቲ ሓደጋ ኣብ 2 ብከቢድ ዝተወቕዐ ከተማታት ከም ዝወረደ ሓቢሩ ኣሎ። ሰራዊት ህንድን ልዕሊ 100 ትካላት ረድኤትን ንተፈናቐልቲ ይሕግዙ ከም ዘለዉ እውን እቲ ዜና ጠቒሱ ኣሎ። ኣብ ሃገረ ሄይቲ ንኣባላት ኣሜሪካውያን ሚስዮናውያን ዝጨወዩ ዕዋሉ 17 ሚልዮን ጋር ነፍሲ ክፈሉና ይብሉ ኣለዉ። ብመሰረት ጋዜጣ ዎል ስትሪት ጆርናል 400 ማውዞ እናበሉ ንርእሶም ዝጽውዑ ጉጅለ ዕዋሉ ነቶም 16 ኣሜሪካውያንን ሓደ ካናዳውን ሚስዮናውያን ነፍሲ ወከፍ $1 ሚልዮን ጋር ነፍሲ ንክኽፈሎም ሓቲቶም ኣለዉ ይብል። ናይ ኣሜሪካ ፕረዚደንታዊ ቤት ጽሕፈት ወይ ከዓ ዋይት ሃውስ ብወገኑ ፌደራላዊ ቢሮ መርመራ FBI ነቶም ሚስዮናውያን የልሾምን ንኸፍትሖም ይጽዕርን ከም ዘሎን ጠቒሱ ኣሎ። ሕብራት ሃገራት እውን ተመሳሳሊ መግለፂ ኣውፅኡ ኣሎ። ተግባር ጨዋያ ኣብ ሄይቲ ንስራሕቲ ወፍሪ ሰብኣዊ ሓገዛት ይጸልዎ ኣሎ ይብል። እዚ ከምዚ ኢሉ ከሎ ማሕበር ሰራሕተኛታት እታ ሃገር እናገረዶ ይኸድ ንዘሎ ፀገም ጨዋያ ንምቅዋም ድሕሪ ዘቃልሑ መፀዋዕታ ጎደናታት ዋና ከተማ ሃገር ሄይቲ ትማሊ ሶኒ ፀው ኢሉ ከም ዝወዓለ ሹቓትን ኣብያተ ትምህርትን ተዓፅዮም ከም ዝነበሩን ተፈሊጡ ኣሎ። 34,000 ሩስያውያን ኣብ ሓደ መዓልቲ ብኮቪድ-19 ከም ዝተታሕዙ ድሕሪ ምርግጋፁ ሰበስልጣን ሩስያ ንኣብያተ ጽሕፈትን ስፍራ ስራሕን ንምዕፃው ይዘራረቡ ኣለዉ። ግብረ ሓይሊ መንግስቲ ሩስያ ንጉዳይ ኮቪድ-19 ከም ዝሓበሮ ኣብ ውሽጢ ዝሓለፉ 24 ሰዓታት 1,015 ሰባት ብኮቪድ-19 ከም ዝሞቱ ብሓፈሽኡ 225,325 ሰባት ኣብቲ ሃገር ከም ዝሞቱ ኣብ ኣውሮጳ እቲ ዝለዓለ በዝሒ ኮይኑ ተመዝጊቡ ከም ዘሎን ጠቒሱ በዝሒ ኣብ ውሽጢ 24 ሰዓታት ዝተለኽፉ ሩስያውያን 33,740 ኮይኑ ኣሎ። ኣብ መወዳእታ ሓፀርቲ ዜናታት ሱዳን ነቲ ስጡም ውዳበ ዘለዎን ሳልስቲ ዝሓዘን ኣብ ቅድሚ ቤት ጽሕፈት ቀዳማይ ሚኒስትር ዓብደላ ሓምዶክ ይካየድ ዘሎ ደጋፊ ዴሞክራሲ ሰልፊ ንምብታን ፖሊስ ሃገር ዘንብዕ ጋዝ ከም ዝተጠቕመ ተፈሊጡ እቶም ተሰለፍቲ ግዝያዊ መንግስቲ ሱዳን ንክፈርስ እዮም ዝጽውዑ ዘለዉ። ሶማልያ ዕድመ ጻኒሒቱ ኣብ ሶማልያ የብቅዕ ዘሎ ዓቃቢ ሰላም ሕብረት ኣፍሪካ ንካልኦት ኣባል ሃገራት እውን ወሲኹ ወፍሪ ኣንጻር ኣልቃይዳ ወይ ከዓ ኣልሸባብ ከም ዝቕጽል ኣፍሊጡ። ሰራዊት ሕብረት ኣፍሪካ ምስ ኣልቃይዳ ምትእስሳር ንዘሎ ኣልሸባብ ካብ ሞቃዲሾ ካብ ዘውፅእ ኣስታት 10 ዓመት ኮይኑዎ ኣሎ። ናይጄርያ ኣብ ሓንቲ ናይ ገጠር ከተማ ብሰንኪ ብዕጡቓ ዝተፈጸመ መጥቃዕቲ ብውሕድ 43 ሰባት ከም ዝተቐትሉ ዝመፀና ዜና ሓቢሩ። ዜና ተፈጺሙ። ነመስግን በትረን ዜና እዚ ሬድዮ ድምፂ ኣሜሪካ እዩ። ናብ ተፈላማይ ጸብጻብ ክንሓልፍ ናብ ትግራይ ዘእቱ ኩሎም መንገድታት ምዕጻዎም ብሰንኪ ስእነት ቀረባት መድሓኒት ሕሙማን ብቐረባ ንሞትን ስቓይን ይቃልዑ ምህላዎም ሰሙያ ጥዕና ይገልጹ።
ዓስታት 1,000 ዝኾኑ ሓካይምን ሰብ ሞያ ጥዕናን ባር ብቐዳም 6 ጥቅምቲ 2014 ዓ.ም ወይ 16 ጥቅምቲ 2021 ኣቋፅራ ፈረንጂ ኣብ መቐለ ኣብ ቅድሚ ቤት ጽሕፈት ሕቡራት መንግስታት ሰላማዊ ሰልፊ ኣካይዶም ነይሮም ንጠለባትን መጸዋዕታን እቶም ሰብ ሞያ ጥዕና ሙሉጌታ ጽብሃ ጸብጻብ ልኢኹልና ኣሎ። ኣብ ከተማ መቐለ ኣብ ዝርከቡ ኣብያተ ዕዮ ውድብ ሕቡራት መንግስታት ኣብ ዝተኻየደ ተቃውሞ ሰልፊ ሰብ ሞያ ጥዕና ናብ ትግራይ ዘእትዉ ኩሎም መንገድታት ብምዕጻዎም መድሓኒት ናውቲ ሕክምናን ምግብን ናብ ትግራይ እናኣተወ ኣይኮነን ኢሎም በዚ ድማ ኣብ ትግራይ ህይወት ኣዴታትን ህፃናትን ብሰብ ሰራሕ ምኽንያት ይሓልፈሉ ብምባል ገሊጾም ዶክተር ፋኑስ ገብሩ ኣብ መቐለ ዓይደር ሪፈራል ሆስፒታል ስፔሻሊስት ማህፀንን ጽንስን እዮም ኣብ ሆስፒታሎም ተሐከምቲ ዘድልይዎም መድሓኒትን ካልእ ናውቲ ሕክምናን እናረኸቡ ብዘይ ምዃኖም ንዝኸፈ ጸገም ተሳጢሖም ይርከቡ ኢሎም ሓኻይም ካብ ፖለቲካ አጀንዳ ውጪና ሓኻይም ኢና ንሕና ፍታሕ ዝኽእል ችግር ኣብቲ ሰልፊ ካብ ዝተሳተፉ ሄለን ሓጎስ ቦገና ኣብ 11 ለካቲት ሆስፒታል በዓልቲ ሞያ ፋርማስያ ካብ ጠቕሊልካ ምዕጻው ኢልና ኢና እምበር ምንም ዝተወሰነ ነገር ጥራሕ እዩ ዝኒኤ ናብ ዝሕዚ ሰዓት ዋላ መድሓኒት ኣድልዩ ዝተወሰነ ብኻሊእ መድሓኒት ክትብ ቅርሺ ናይ ዘይምህላው ኒኤ ሕፅረት መድሓኒት ታልዩ ኸዓ ያው ንሞት ከም ዘጋጥም ኢኻ ትፈልጥና ብጣዕሚ እዩ ዘሕዝነካ ሃፍቶም ልበሎ ዝተባሃለ በዓል ሞያ ጥዕና ቦገኑ ሰብ ሞያ ጥዕና ን5 ዋርሕ ዝኣክል መሃያ እንከይተኸፈሎም ንህዝቢ እናገልገሉ ይርከቡ ኢሉ ብምኽንያት ኩናት ትካላት ጥዕና ዓንዮምን ተዘሪፎም እዮም ዝበለ ሃፍቶም ኣብዚ ሕዚ እዋን ይሰርሑ ዘለው ውሕዳት ትካላት ጥዕና ድማ ናብ ትግራይ ዘእቱ መንገዲ ብምዕጻው ዘድሊ ናውቲ ሕክምናን መድሓኒትን እናረኸቦ ይኮንን እዚ ንክፍታሕ ድማ ማሕበረሰብ ዓለም ክሕግዝ ይግባእ ብምባል ገሊጹ እቲ ልነበረ ኣፋውስ ይኹን መድሓኒታት ተወዲኡ ሕዚ ኣብ ቅድሚ ዓይናቶም ተሓከምትና ይሞቱ ይሳቀዩ ስለ ዘለው ዓለም ነዚ ተረዲኡ ተሎ ንዓና መፍትሕ ንክገብረልና ምክንያቱ ንሕና ከም ሰብ ሞያ መጠን ያው ደው ኢልና ለይቲ ቀትርና ስራሕና ንሃሊና ግን ብስንኪ መድሓኒት ሕፅረት ብስንኪ መድሓኒት ሌለ ምዃኑ ግን ተሓከምትና ናርአናዮም ኣብ ቀድመና ይሳቀዩለው ይሞተለው ኣብቲ ናይ ተቃውሞ ሰልፊ ዓስታት 1,000 ዝኾኑ ሰብ ሞያ ጥዕና ተሳተፍቲ ነይሮም ንድምፂ ኣሜሪካ ሙልጌታ ጽብሃ መቐለም ናብቲ ካልኣይ ጸብጻብ ክንሓልፍ ኣብዚ ቀረባ መዓልትታት ሓደ ኣማኻሪ ኮሚቴ ጥዕና ምምሕዳር ምግብን መድሓኒትን ኣሜሪካ ምሐየሊ ክታበት ጆንሰንን ጆንሰንን ንልዕሊ 18 ዓመት ዝኾኑ ሰባት ኣብ ጥቕሚ ክውዕል ብሓደ ድምፂ ደጊፉሎ እዚ ዝስማዕ ዘሎ ጉዳይ ክታበትን ህዝባዊ ጥዕናን ኣብዚ ኣብ ኣሜሪካ ፖለቲካዊ ጉዳይ እናኾነ ኣብ ዝኸደሉ ዘሎ እዩ ኣራሽ ኣርባሳዲ ዝሰርሐቶ ተወለወለ ገብርኤል ተርጉም ከቕርቦ እዩ ብጆንሰን ኤን ጆንሰን ዝፈሪ መሐየሊ ክታበት ዕላዊ ክኸውን ሓደ ደረጃ ጥራሕ እዩ ተሪፍዎ እንተኾነ ኣብ ዝተናውሐ ግዜ ካብ ፋይዘርን ሞደርናን ትሕት ዝበል ዓቕሚ ምክልኻል ዘለዎ ዝብል ስኽፍትኦም ከይጠቐሱ ይሓለፉን እቶም መርመርቲ ኮሚቴ ዳይሬክተር ሃገራዊ ምክልኻል ተላገብቲ ሕማማት ዶክተር አንቶኒ ፋውቺ ቅድሚ ወርሒ ንኣሜሪካ ብምቕዳም ነቲ ክታበት ዘጽንዐት እስራኤል ብምዃና ካብ እስራኤል ዳታ ክመጻና ንጽበለና ኢሉሎም እቲ ክታበት ኣብ ዕድመ ንእስ ዝበሉ እውን ኣድማዕነቱ እናተረኣየ ይመጽእ ከም ዘሎ እውን ይጠቅስ ዶክተር ፋውቺ ዩናይትድ ስቴትስ እውን ኣብቲ ክታበት ብመሰረት ዝቐረበ ሓሳባት ምምሕያሽ ከም ትገብረሉ ኣፍሊጡሎም ኣብ ዙርያ ዩናይትድ ስቴትስ ኣብ መንግስታውን ዘይመንግስታውን ትካላት እቲ ክታበት ብግዴታ ክወሃብ ኣብ ዝድለየሉ ዘሎ እዋን ተቃውሞታት እውን ይመጸሎም ሓደ ካብኡ ንኣብነት ኣብ ግዝኣት ዋሽንግተን ሰራሕተኛታት ቦይንግ ዝገበርዎ ናይ ተቃውሞ ኣድማ እዩ ሪፐብሊካን ገዛኢ ቴክሳስ ግሬግ ኣቦት ነቲ ፕሬዚደንት ባይደን ዘሕለፎ ኩባንያታት ንሰራሕተኛታትን ክታበት ከገድዳ ዝብል መምርሒ ብምንጻግ ኣብ ግዝኣቱ ከየገድዳ ዝብል ናይ ባዕሉ ትእዛዝ ኣሕሊፉሎ መምርሒ ባይደን ግን ብውሕዱ 100 ሰራሕተኛታት ዘለወን ካምፓኒታት ክታበት ኮቪድ ከገድዳ ወይ ስሩዕ መርመራ ክህባ ዝጽውዕ እዩ ናይ ኣርካንሳ ሪፐብሊካን ገዛኢ ኣሳ ሂችማን ብወገኑ ኣብቲ ዘይምግዳድ ዝብል ጉዳይ ዝተፈለየ ርእይቶ ኣንጸባሪቑሎም ሽሕ እኳ ብፌደራል መንግስቲ ዝተጻዕነ ግዴታ ክታበት ዝቃወሞ እንተኾንኩ ካምፓኒታት ንሰራሕተኛታትን ከየገድዳ ምኽልካል ግን ኣይድግፎን ኢሉን ገለ ግዝኣታት ኣስራሕቲ ንሰራሕተኛታትን ከገድዳ የብለንን ምባል ጌጋ እዩ
ናብ ጽቡቕ ኣንፈት እውን ዝወስደና ኣይኮነን ይብል እዚ ኣመሓዳሪ ኣርካንሳ። ሕጂ እቲ ብኮሚቴ ምምሕዳር ምግብን መድሃኒትን ዩናይትድ ስቴትስ ተኣሚሙ ዘሎ ሓሳብ ልዕሊ 18 ዓመት ዝኾኑ ሰባት ቀዳማይ ክታበቶም ካብ ዝተዋህብሉ እዋን ድሕሪ 2 ኣዋርሕ እቲ ብጆንሰን ኤንድ ጆንሰን ዝወሃብ መሐየሊ ክታበት ክወስዱ ይኽእሉ ዝብል እዩ። እዚ ድማ መቐጸልታ ናይቲ ዋይት ሃውስ ኣብ ዝሓለፈ ነሓሰ ዘውፅኦ ሰፊሕ ጎስጓስ ምውሳድ መሐየሊ ክታበት ምዃኑ ይግለጽ። እዚ ሬድዮ ድምፂ ኣሜሪካ እዩ። ናብቲ ሳልሳይ ትሕዝቶና ክንቕጽል። ሓለቓ ጠቕላሊ ወታደራዊ ስታፍ ኣሜሪካ ከምኡውን ፈላማይ ጸሊም ሚኒስትሪ ጉዳያት ወጻኢ ኣሜሪካ ኮይኖም ዘገልገሉ ጀነራል ኮሊን ፓወል ትማሊ ሶኒ ኣብ መበል 84 ዕድሚኦም ምዕራፎም ተሓቢሩ እዩ። ኣብ 1990 ኣብቲ ደዘርት ስቶርም ተባሂሉ ዝተጸውዐ ንዒራቅ ካብ ኩዌት ንምውፃእ ዝተኻየደ ወታደራዊ ወፍሪ ናይ ኣሜሪካ ዝለዓለ ወታደራዊ ኣዛዚ ኮይኖም ዘገልገሉ ክኾኑ ከለዉ ድሕሪኡ ኣብ 2003 ንመራሒ ዒራቅ ሳዳም ሁሴን ንምውዳቕ ኣብ ዝተኻየደ ወፍሪ ድማ ሚኒስተር ጉዳያት ወጻኢ ኮይኖም ኣገልግሎም። ንምዃኑ ጀነራል ኮሊን ፓወል ብኸመይ ይዝከሩ ዝብል ሕቶ ልዒሉ ጋዜጠኛ ቪኦኤ ጃክሰን ሙቡንጋኒ ንሓደ ምሁር ፖለቲካዊ ሳይንስ ኣዘራሪቡሎ ተወልደ ገብርኤል ነዚ ካልእ ባዕሉ ዝኣከቦን ጸብጻብ ብኸምዚ ስዕብ ከቕርቦ እዩ። ዴቪድ ጃኮብስ ኣብ ዩኒቨርሲቲ መሪ ዋሽንግተን ፕሮፌሰር ፖለቲካል ሳይንስን ኣህጉራዊ ጉዳያትን እዩ። The Costs of War to United States Allies Since 9/11 ትብል መጽሓፉን ዝደረሰ እዩ። መሻርክቲ ኣሜሪካ ድሕሪ መጥቃዕቲ መስከረም 11 ዝኸፈልኦ ዋጋ ኩናት ተባሂሉ ክትርጎም ይኽእል። ንሱ ብዛዕባ ጀነራል ኮሊን ፓወል ክገልጽ ከሎ ሽሕኳ ሰባት ንኮሊን ፓወል መብዛሕትኡ ግዜ ምስ ካልኣይ ኩናት ዒራቅ ዘተኣሳስርዎ እንተኾኑ ኮሊን ፓወል ግን ንፖሊሲ ወፃኢ ኣሜሪካ ቅርፂ ኣብ ምትሓዝ ኣብዚ ዝሓለፈ 30 ዓመታት ኣገዳሲ ተራ ዝተፃወተ ማእከላይ ፖለቲካዊ ኣረኣያ ዝነበሮ ሰብ እዩ ይብል። Well, I think what his legacy should be, in the broader scope of time, people remember him as, was a skeptic of war and the use of force. I think this is a really important... ኣብ ምጥቃም ሓይሊ ሕቶታት ዘልዕል ስቂሉ ህሩግ ዘይብል ሰብ ነይሩ። ነዚ ድማ ዝያዳ ክዝከር ዝግብኦ ፖለቲከኛታት ሓይሊ ክጥቀሙ ኣለዎም ዶ እንታይኦም ከኸዕውቱ ዝብል ሕቶታት ዘልዕል ዝነበረ እዩ። በቲ ኣብ 2003 ንባይቶ ሕቡራት ሃገራት ዝሃቦ መደረ ክምዘን ዘለዎ ኣይመስለንን ይብል ፕሮፌሰር ዴቪድ ጃኮብስ። ኣብቲ እዋን ንዒራቅ ንምውራር ዝተሰሓሓተ መረዳእታ ኣቕሪቡ ዝተባሃለሉ እዋን እዩ። እቲ ፕሮፌሰር ተሓሒዙ ካብ እግረኛ ሰራዊት ጀሚሩ ኣብ ውግእ ቪየትናም ዝተሳተፈ ምዃኑ ኩናት ይፈልጥ እዩ ይብል። He knew war from direct personal experience, and so when he was sitting around the table, whether it was as National Security Advisor or as Chairman of the Joint Chiefs of Staff or later as Secretary of State, he expressed the cautions. ንኩናት ዝፈልጦ ካብ ቀጥታዊ ተመክርኡ ተበጊሱ እዩ። ከም ሓለቓ ስታፍ ጠቕላሊ ወታደራዊ ሓይሊ ይኹን ከም ኣማኻሪ ሃገራዊ ፀጥታ ኮይኑ ኣብ ጣውላ ኮፍ ክብል ከሎ ሳዕቤናት ኩናት ብምግንዛብ እዩ ዝዛረብ። ሎሚ ኣብቲ ቦትኡ ኮይኖም ከምኡ ዝሓስቡ ኣለውና ኣይብልን ይብል እቲ ምሁር ፖለቲካል ሳይንስ። ዝያዳ ኩሉ ግን ጀነራል ኮሊን ፓወል ብምንታይ ዝዝከር ይመስለካ ተባሂሉ ዝተሓተተ ፕሮፌሰር ዴቪድ ጃኮብስ ካብቲ ወታደራዊ ኣዛዚ ንላዕሊ ከም ሚኒስተር ወፃኢ ኮይኑ ብዘገልገሎ ዝዝከር ይመስለኒ ይብል። ኣብ ትሕቲ ፕሬዚደንት ጆርጅ ዳብልዩ ቡሽ ከም ሚኒስተር ወፃኢ ኮይኑ ዘገልገሎ ግዜ ዝያዳ ዝዝከረሉ ይመስለኒ ይብል ዴቪድ ጃኮብስ። ኮሊን ፓወል ሪፓብሊካን እዩ እንተኾነ ኣብ ክልቲኦም ምምሕዳራት እውን ብሓላፍነት ኣገልጊሉ እዩ። ፖለቲካዊ ኣረኣዩ ጽንፊ ዘይወስድ ማእከላይ ምንባሩ ይግለጽ። Yeah, so this is a great, and this is also something I think that is hard for us to kind of get a handle on today or think about today, is that he served under both Republican and Democratic administrations. እዚ መርገጽ እዚ ሎሚ እውን ክንክተሎ ጸጊሙና ዘሎ ጉዳይ እዩ። ኣብ ትሕቲ ክልቲኦም ምምሕዳራት ሰሪሑ ጥራይ ዘይኮነ ኣብ ዳሕራዋይ ተሰዓታት ክሳብ መጀመርያ 2000 ሓይሊ ኣብ ምጥቃም ጥንቃቄ ምውሳድ ከም ዘድሊ ብቐጥታ ንሃገራዊ ድሕነት ዝትንክፍ እንተዘይኮይኑ ኩናት ከይግበር ይጽውዕ ነይሩ እዩ።
ኮሊን ፓወል ሚኒስትር ወፃኢ ኣብ ዝነበረሉ ኣብ 2003 ኣብ ጉባኤ ሕቡራት ሃገራት ብዛዕባ ኢራቅ ዝቐረቦ ዝተሰሓሓተ ዝተባህለሉ መደረ ናብ ምስሓሓብ ዘእተዎ ምንባሩ እውን ኣይረሳዕን። ቡሽ ኣብ 2004 ዳግም ኣብ ዝተመረጸሉ እዋን ድማ ኮሊን ፓወል ካብ መዝነቱ ወሪዱ። ብዙሓት ዓበይቲ ናይ ክብሪ መዳልያታት ዝተሸለመ በዓል 4 ጽሩራ ጀነራል ኮሊን ፓወል ኣብ 1995 ማይ ኣሜሪካን ጀርኒ ማለት ኣሜሪካዊ ጉዕዞይ ትብል መጽሓፍ ጽሒፉ ነይሩ እዩ። ካልኣይቱ እውን ኣብ 2012 ደጊሙ። ኮሊን ፓወል ካብ 2 ካብ ጃማይካ ዝመፁ ኢሚግራንት ወለዱ ኣብ ኒውዮርክ ኣብ 1937 ተወሊዱ። በዓል ሓዳርን ኣቦ 3 ቆልዑን ነይሩ። እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ትሰምዑ ኣለኹም። ዝኸበርኩም ሰማዕቲ ክነቕጽል ናብ መደብ ኣሜሪካና። ንባርነት ዝተቃልዐ ጸሊም ሰብ ኣዝዩ ተፈታዋይ ናይ ዝኾነ ዊስኪ መሃዚ ምዃኑ ብዙሕ ኣይፍለጥን ነይሩ። ጃክ ዳንኤልስ ሓደ ኣብ ዓለም ውሩይ ዓይነት ዊስኪ እዩ። ክሳብ ቀረባ ግን እቲ ኣልኮላዊ መስተ ንዳንኤል መምህሩ ብዝነበረ ንባርነት ዝተቃልዐ ኔታን ኒረስት ግሪን ዝተመሃዘነ ምዃኑ ዝፈልጥ ሰብ ዳርጋ የለን። ሎሚ ግን ክፍለጥ ጀሚሩሎ። ዶራ መኳራ ዘዋደደቶ ገብረ መድህን ንመደብ ኣሜሪካና ከም ዝስዕብ ኣዳልይዎ ኣሎ። ጓሎም ወይ ኣውስማ ግሪን ዝኾነት ደቢ ስቴፕልስ ካብ እነምበይትኣ ወይ ዓባያ ብታሪኺ ዝረባ ስለ ዝነበረ ንፈልጥ ነይርና ትብል። ነቲ ውስኪ ፈጢሩ ንጃክ ዳንኤል ምሂርዎ። ሰባት ነዚ ኣይኣምኑን፣ ኣዝዩ እዩ ዝጐድእ፣ ጸሊም ስለ ዝኾነ እንተኾይኑ ኣይፈልጥን ትብል ደቢ። ሎሚ ግን ሰባት ነዚ ይኣምንዎ እዮም። ምኽንያቱ ኣብ ቴነሲ ናይ ዝመደብሩ ዊስኪ ጃክ ዳንኤልስ ወናኒ ዝኾነ ኩባንያ ብራውን ፎርማን ኮርፖሬሽን ኣብ ምምዕባል እቲ ሽም ወይ ዓይነት ግሪን ንዝተጻወቶ ታራ ኣፍልጦ ስለ ዝሃቦ ዝዓበየ ምኽንያት እዩ። ኒረስ ግሪን ፈላማይ ዲስትለር ኣጸራይ ወይ ጸማቓይ ናይ ጃክ ዳንኤልስ ዊስኪ እዩ ነይሩ ይብል ኣብ ጃክ ዳንኤልስ ቴነሲ ዊስኪ ዳይረክተር ዓለም ለኸ ብራንድ ወይ ሽም ማት ሌቪንስ። በዚ ታሪኽ እዚ ሕቡናት ኢና። ነዚ ንምጉላህን ኣፍልጦ ንምሃብን ቁርባት ኢና። ኣብ ሕሉፍ ክንድቲ ዝግብኦ ኣየጉላህናዮን። ንሕና ንቕድሚት ኢና ንጥምት ንስጉም ከዓለና ይብል ማት በመወሳኽ። እቲ ታሪኽ ሎሚ መደብር ጃክ ዳንኤል ኣብ ዝጻረየሉ ወይ ኣብ ዝጽምቐሉ ሊንችበርግ ቴነሲ እዩ ዝጅምር። ኣብ መፋርቕ 1800ታት ናይ ግሪን ሓዊሱ ወናኒ ባርያ ዝነበረ ዳን ኮል ተባሂሉ ንዝፍለጥ ከባብያዊ ሰባኺ ንስራሕ ቈጺርዎ። ፍሉጥ ጾማቒ ዝነበረ ግሪን ኣብ ምዕራብ ኣፍሪካ ከም ዝጀመረ ብዝእመን ኣገባብ ምጽራይ ካብ ናይ ቃንጫ ሽኮር ከሰል ንኮል ዊስኪ ጸሚቑሉ። ናይ ኮል ሰራሕተኛ ዝኾነ ዳንኤል ናይ ግሪን ተለማማዲ ኮይኑ ናይ ቴነሲ ዊስኪ ፍሉይን ልስሉስን መቐረት ዝሃበ ሜላ ተማሂሩ። ኣብ 1863 ኣቋጽራ ፈረንጂ ኩሎም ባሮት ነጻ ክወፁ ከለዉ ዳንኤል ንናይ ኮል መጻረዪ ወይ መጽሞቒ ብምዕዳግ ኣብ ናይ ጃክ ዳንኤል መጻረዪ ኩባንያ ፈላማይ ማስተር ጾማቒ ገይሩ ንግሪን ቈጺርዎ። ኣብ ታሪኽ ናይቲ ዊስኪ ሽም ግሪን ዝነበሮ ታሪኽ ዝረኸበት ግሪን ኣብቲ ኣብ ዓለም ኣዝዩ ተፈላጣይ ዝኾነ ዊስኪ ብዝነበሮ ኣስተዋጽኦ ዝተመሰጠት ጸሓፊትን ፈጣሪት ስራሕን ፋውን ዌቨር እያ። ንናይ ግሪን ዘርኢ ሓረግ ከይተረፈ ቃለ ምልልስ ብምግባር ሰፊሕ መጽናዕቲ ድሕሪ ምክያዳ ዌቨር ዘዳለወቶ ሰነድ ነቲ ኩባንያ ሂባቶ። ንዘካየድክዎ መጽናዕቲ ምስ ተቐበልዎን ነዚ ብዘንጸባርቕ ኣገባብ ማህደሮም ምስ ኣመሓየሽዎን ደስ ኢሉኒ እየ ተገሪመ ትብል ዌቨር ንቪኦኤ ብኢሜይል ኣብ ዝለኣኸቶ። ታሪኽ ብቕልጡፍ ንምእራም ምንቅስቓሶም ብዛዕባ ባህሪ ኩባንያኦም ዝሕብሮ ብዙሕ ነገር ኣሎ ትብል ብምውሳኽ ጃክ ዳንኤልስ ኣብ ወግዓዊ ታሪኽ ናይቲ ሽም ኣስተዋጽኦ ግሪን ሓዊሶምዎ ኣለዉ። ዌቨር ኣብዚ ሕዚ እዋን ብናይ ዊስኪ ሽም ወይ ብራንድ ብቕልጡፍ ይዓቢ ካብ ዘሎ ኣሜሪካዊ ዊስኪ አንክል ኒረስት ፕሪምየም ዊስኪ ኣብ ምምስራት $1 ሚልዮን ናይ ባዕላ ገንዘብ ብምምዋል ተወሳኺ ስጉምቲ ወሲዳ።
ናይዚ ኩባንያ ማስተር ጸማቂት ድማ ጓሉ ንግሪን ዝኾነት ቪክቶሪያ ኤዲ በትለርያ አንክል ኒውረስት ኣብ 2019 2021 ኣቋጽራ ፈረንጂ ብዙሕ ሽልማት ዝረኸበ ናይ ኣሜሪካ ውስኪ እዩ ትብል ዌቨር ክሳብ ሎሚ ስቴፕልስን ክልተ ኣሕዋታን ሓዊሱ 7 ወለዶ ስድራ ግሪን ኣብዚ መጽመቒ ኩባንያ ጃክ ዳንኤል ሰሪሖምን ኣብ ምስራሕን ይርከቡ ናይ ዳንኤል ስድራ ነቲ ኩባንያ ኣብ 1956 ኣቋጽራ ፈረንጂ ንብራውን ፎርማን ብ$20 ሚልዮን ክሸጠ ከሎ ግን ናይ ግሪን ቤተሰብ ተጠቀምቲ ኣይነበሩን ናይ ዌቨር አንክል ኒውረስት ፕሪሚየም ዊስኪ ምስ ናይ ጃክ ዳንኤል ብሓባር ብምዃን ናብቲ ኢንዱስትሪ ንዝኣቱ ኣፍሪካውያን ኣሜሪካውያን ፈጠርቲ ስራሕ ብፍልጠትን ጸጋታትን ንምሕጋዝ ሓደ ፕሮግራም ጀሚሮም ኣለዉ ስቴፕልስ ናይ ኣቦሓጎ ኣብ መወዳእታ ኣፍልጦ ምርካቡ ስድራ ሕጉስ ምዃኑ ትዛረብ ንምሕሳብ ዝኸብድ እዩ ኮሪዕና ኢና ትብል ስቴፕልስ ካብዚ ናብ ኣፍሪካ ተመሊሱ ምኻዱ ኣብዚ ኩባንያ እዚ ኣገዳሲ ተራ ምጽዋቱን ክትሓስብ ከለኻን ሓላሓሊፉ ዘይእመን ኮይኑ ይስምዓካ ትብል ስቴፕልስ ብምውሳኽ ንልዕሊ ሓደ ክፍለ ዘመን ከይተዘርበሉ ዋላ እንተጸንሐውን ሳላ ናይ ዌቨር ጽንዓትን ናይ ግሪን ታሪኽን ካብ ታሪኽ ኣይጠፍአን ዘሎ ጸለምቲ ነዚ ሃገር ዘበርክትዎም ካልኦት ብዙሓት ታሪኽ ዓወታትን ኣስተዋጽኦን ክንርኢ ከለና ግን ኣይከምውን ናይዚ ታሪኽ ምዝራብን ውርሽኡ ናብ ካልኦት ምሕላፍን ዘድለየሉ ምኽንያት ሞሳ ንምሃብ እዩ ንሱ ከምኡ ተዘይሰርሕ ነይሩ ሎሚ ንፈልጦ ጃክ ዳንኤል ውስኪ ኣይመሃለወናን ትብል ኣብ ዩኒቨርሲቲ ቴነሲ ኖክስቪል ፕሮፌሰር መምሕዳር ቱሪዝም ዝኾነት ስቴፋኒ ቤንጃሚን ንሳ ብምውሳኽ ነዚ ሃገር ዝሃነጹ ግን ኣብቲ ቀንዲ ታሪኽ ዘይተሓወሱ ቀደም ብባርነት ዘገልገሉ ጸለምቲ ሰባት ኣፍሪካውያን ኣሜሪካውያን ምህላዎም ካልእ ኣብነታዊ መርኣያ እዩ ትብል እዚ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ግዜ ዘለና ይመስል ሞ ናይ በረኸት መንግስቲ ኣብ መለይ ትብል ደርፊ ጋብዘኩም እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ሳተላይት ቪኦኤ 24 ብኢንተርኔትን ፌስቡክን ካብ ሶኒ ክሳብ ዓርቢ ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ኩሉ ሻዕ ምሸት ዘመሓላለፉ መደብ ቋንቋ ትግርኛ ሕዚ ጀሚሩ ከመይ ተምስዩ ዝኸበርኩም ሰማዕቲ ናይ ሎማዓንቲ ሶሉስ 9 ጥቅምቲ 2014 ወይ 19 ጥቅምቲ 2021 መደብ ዘተኣናግደኩም ገብረ መድህንየ ዜና ብምቕዳም ሰሙያ ጥዕና ኣብ ከተማ መቐለ ዘካየድዎ ሰልፊ ክታበት ኮቪድ-19 ብዛዕባ ጀነራል ኮሊን ፓወርን ዝተዳለዉ ትሕዝቶታት ክነቕርበልኩም ኢና መደብ ኣሜሪካና እውን ተቐሪቡሎ ንኩሉ ምሳና ጽንሑ ፈለማ ግን ዜና ሒዙ ዘሎ በትረ ስልጣን እዩ ሰላምታና ይብጻሕኩም ክቡራት ዕለታዊ ዜና ሃነስማዓኩም ኣብ መቐለ ትግራይ ትማሊ ዝተፈጸመ ደብዳብ ነፈርቲ ኣብ ወረዳ አንደርታ ጣብያ መሶቦን ከተማ መቐለ ከባቢ ዕዳጋን ምክያዱን ብውሕድ ክልተ ሰላማውያን ሰባት በቲ መጥቃዕቲ ከም ዝሞቱን ወኪልና ካብ መቐለ ጸብጺቡ ነይሩ ኣገልግሎት ዜና ፈረንሳ ግን ቁጽሪ ምዉታት ናብ 3 ክብ ኣቢልዎ ኣሎ ወሃቢ ቃል ሕቡራት ሃገራት ነቲ መጥቃዕቲ ኣዝዩ ዘተሓሳስብን ንሲቪላዊ ህይወት ዘጎሳቁልን ክብል እንከሎ ወሃቢ ቃል ክፍሊ ወፃኢ ጉዳያት ኣሜሪካ ኔድ ፕራይስ ኣብ ትግራይ ብዘጓንብ ዘሎ መግሃስታት ሻቕሎትና ይዓበሎ ክብል ገሊጽዎ ኣሎ ወሃቢ ቃል ፌደራላዊ መንግስቲ ኢትዮጵያ ለገሰትሉ እቲ መጥቃዕቲ ብመንግስቶም ከም ዘይተፈጸመ ንኣገልግሎት ዜና ሮይተርስ ትማሊ ሓቢሮም ነይሮም ኣገልግሎት ዜና ኢትዮጵያ ኢዜአ ብወገኑ ትማሊ ኣብ ወግዓዊ ናይ ፌስቡክ ገጹ ኣብ ዘውፅኦ ጽሑፍ ግን እቲ ደብዳብ ነፈርቲ ከም ፋና ዝኣመሰሉ ናይ ሚድያን ኢንሳ ታወርን መሳርሕን ዕላማ ዘነጻጸረ ከም ዝነበረን እቲ ተልእኽኡ ብዓወት ተፈጺሙ ክብል ኣስፊሩ ነይሩ
እቲ መግለፂ ወሲኹ ሓይሊ ኣየር ኢትዮጵያ ኣብ ዝፈጸሞ ደብዳብ ንጹሃን ዜጋታት ከይጉድኡ ልዑል ጥንቃቐ ከም ዝተገብረን እዚ ድማ ብዝተሳኽዐ መገዲ ከም ዝተፈጸመን ጠቒሱ ነይሩ።